سلام كبران تخطاتلتنا ازي ناستا 30 عمتات نيرتران كبابينان زحمسن كمزي محاوراتو تخرتيمو ارأسو تقوريصو نسم طرح تريف زلو ጭፍራ ወያኔ ኣብ ግዜ ዘመነ ስልጣኑ ኣብ ልዕሊ ዝተፈላለዩ ብሄራት ኢትዮጵያ ዘካየዶ ኣብ ምጽጻይ ዓሌት ዘተኮረ ህልቂትን ምድጓንን ኣማይታ ሸሓት ብሄራት ኣምሓራ ኦሮሞ ኣኝዋክ ሶማል ደቡብ ህዝቦች ዓፋር ወዘተ ጸዊኻ ዘይትውዶ ማዕለያ ዘይብሉ ግፍዒ ፈጺሞም ናይ ኢትዮጵያውያን ንጎን ገዲፍና ወያኔ ወራራቱ ኣብ 1998 ዓመተ ምህረት ኣብ ልዕሊ ንጽህትን ልኡላዊትን ሃገር ኤርትራ መንከማይን ብጽጋብን ምስ ጀመሮ ኣብ ዓውደ ኹናት ብሓይልታት ምክልኻል ኤርትራ ከቢድ ክሳራ ወርዶ ምስ ጀመረን ሽዑ ኣሽሓት ንጹሃት ኤርትራውያን ተቐማጦ ኢትዮጵያ ኣብ ማዓስከራት ብምድጓንን ብስቃይን ብግፍዓዊ ኣገባብ ናብ ኤርትራ ሰጉይግዎም እዮም እዚ ኣብ ልዕሊ ኤርትራውያን ተቐማጦ ኢትዮጵያ ብጭፍራ ወያነ ዝተወስደ ጨካን ኣረሜናዊ ግፍዒ ናይ ምስጓግ መቕታል ምድጓንን ምዝማትን ትካላትን ገንዘቦምን ኣባይቶምን ካብቲ ናዚ ናይ ጀርመን ኣብ ልዕሊ ኣይሁዳውያን ከምኡን መራሒ ኡጋንዳ ዝነበረ ኢድ ኣሚን ኣብ ልዕሊ ህንዳውያንን ዘካየድዎ ኣብ ዓሌት ዘተኮረ ምጽጻይን ምርሳይን ንብረትን ብዙሕ ዝፍለ ይኮነን ጭፍራ ወያነ ኣብ ልዕሊ 75,000 ኤርትራውያንን ኤርትራዊ መበቆል ዘሎም ኢትዮጵያውያንን ዘውረዶ ግፍዒ መቕታል ምክልባት ምብትታን ስድራ ቤታት ምርሳይ ንብረትን ትካላትን ኤርትራውያን ምህጋር ኣብ ባንክ ዝነበረ ገንዘቦምን ካልእ ኣስካሕካሒ ዓሌታዊ ጭካንን ዝድህስስ ትሕዝቶ ድማይና ንሎሚ ቀሪብናልኩም ዘለና ሰነዳት ናይ ህዝባዊ ግንባር ብምውካስ ኣዳሊናልኩም ኣለና ነዚ ትሕዝቶና ኩሉ ኤርትራዊ ክፈልጦ ምእንቲ ብፍላይ ከዓ ብዕድመ ነዚ ግፍዕታት ኣብ ልዕሊ ሰላማውያን ኤርትራውያን ተቐማጢ ኢትዮጵያ ክፍጸም እንከሎ ቆልዓ ዝነበረ ወይ ብድሕሪ ዝተፈጥረ ኤርትራዊ ኣውራ ክፈልጦ ስለ ዝግባእ ምፍላጥ እውን ኣገዳሲ ስለ ዝኾነን ብወገንኩም ነዚ ትሕዝቶና ሼርን ላይክን ክትገብርዎ ንላበወኩም ክሳብ ሕጂ ነዛ ቻነልና ሳብስክራይብ ዘይገበርኩማ ዘለኹም ከ ሳብስክራይብ ክትገብርዋ ንመፀን ኤፍረም ግዴ ሰናይ ምክትታል ምስጓግ ኤርትራውያን ካብ ኢትዮጵያ ስርዓት ወያነ ድሕሪ ፍሽለት ቀዳማይ ወራሩ ማለት ኣብ ግንቦተ ሰነ 1995 ድሕሪ ዘካየዶ ቀዳማይ ወራር ብቐጥታ ነቲ ከም ኣካል ናይቲ ኹናት ካብ ፈለማ ወጢንዎ ዝነበረ መደብ ምብራር ሰላማውያን ኤርትራውያን ካብ ኢትዮጵያ ንምትግባር እዩ ተጓኢዮም ወዓል ሕደር እውን ኣይበለን ብ12 ሰነ 1998 ድማ ብመራኸቢ ብዙሓኑ ጸጥታዊ ስጋት ዝበሎም ኤርትራውያን ካብ ስራሕ መንግስቲ ክስጎጉን ካብታ ሃገር ክባረሩን ምዃኖም ሃገራዊ ኣገልግሎቶም ወዲኦም ኣብ ኢትዮጵያ ክቕመጡ ጸንሑ ልኡኻት ሻዕብያ ዘጠመቖም መንእስያትን ዝተጠያሱ ተጋደልትን ከ ኣብ ትሕቲ ቁፅፅር ክጸንሑ ምዃኖም ገለጸ እቲ መግለጺ ናይ ጭፍራ ወያነ ኣብቲ እዋን እቲ ብማዕከናት ዜንኡ ዝሃቦ ከምዚ ዝብል ነበረ ከም ብበልኩም እየ ኢትዮጵያ ብሻዕብያ ኣብ ዝተወረረትሉ ግዜ ብዙሓት ኤርትራውያን ብስልክን ብኣካልን ሓበሬታ እናሃቡ ናይ ኢትዮጵያ ሰራዊት ዝገብሮ ምንቅስቓስ ይጥቁሙ ነይሮም እዮም በዝን ካልእን ምኽንያት ንሃገራዊ ድሕነት ተባሂሉ ኣብ ኢትዮጵያ ዝነብሩ ናይ ሻዕብያ ወተሃደራዊ ስልጠና ዝወሰዱ ኤርትራውያን ብ6 ሰነ 1990 ግዕዝ ወይ ከዓ ብ14 ሰነ 1998 ኣብ ትሕቲ ቁፅፅር ከም ዝውዕሉ ተገብረ ይብል ገብሩ ኣስራት ነቲ መግለጺ ብምጥቃስ ኣብታ ልኡላውነትና ዲሞክራሲ በኢትዮጵያ ትብል ሓሶትን ሓቅን ዘለዋ ጽሑፉ ገብሩ ኣስራት ኣብ መጽሓፉ ገጽ 280 ኤርትራውያን ክባረሩ ምስ ተወሰነ ደረጃ ሃገርን ክልላትን ነቲ ስራሕ ዘተግብራ ኮሚቴታት ቆይመን መንባረን በዓል ክንፈ ገረ መድህን ዝተቐትለ ማለት እዩ ናይ ወያነ ተወልደ ወልደ ማርያም ዕውር ነጋሶ ጊዳዳ
ناشعو بريزيدنت إثيوبيا زنبره عالم سجد جبر أملاخ كمون لعلواي بعل سلطان ناي ويانه زنبره برخص سمعونون بتماساسالي حاده كابتم لعلو سب سلطان ناي ويانه زنبره ازيوم زركبوم لعلو تحالفتي ناي تسرعات بدرجة هاجر ناي زقومت كوميتي أبالات كم زنبرخا جبر أسرات عدعو أم مصحفو تقيسو اللهم بمنقستن بزال علويت كوميتي مبرار إيرتراوانن ممرح مستمحلال فقا حلفتن كادرتاتن ويانه أب كل خبابيتات إثيوبيا أوراخا أب أديس أبابا دريداوا أب استفلاليا كتماتاتن قطراتن كللات تقراي كلل أمحرا أورومو دبوب عفار صومال إيرتراوانن إيرتراو مبقول زلوم إثيوبياوانن كاب غزاوتومن أبيات صحفتومن كالئ ناي سراح بوتاتاتن كاب هوسبيتالات كيترفه إنا لقمو مبسعن مدقوانن كا سراح نايلوم تتحزوهم سبقكي كفرا ويانا بزي على تراينا تصبكا زفت أمز نبره ليتي مبزحاتو اجزي كافرق ليتي كساع ساعت حموشتا وقاحتاي زفت أمنيرو بأزيو أرعادي ناشبرا أقباب سبات كاب غزاوتومنا لقم كاب موسع أما عسكرات مدقوان مئسار مقتقات أمود أتاها مبرارن مرساي نبروتومن زتقال لقفعي كاب سنة شحنشا تنسس عن شمونتن كسافل ما خلت شع متمرة تابز نبرة كلت عمتات لعلي 75 شح إيرتراو ما بقول زنبروم إثيوبياوانن هندبت كاب بيت نبروتوم تفناقيلوم بحنساب أبد خنتن كبيت كتباو تسقمن كم زورقو زيقاتات سلامة بإيرترا استبهالي ولن تاو قجل مزرعتي نتوم قدات بأكالنا رخبز أكوبو سفيحن عميقون حابريتا يرقاقز يوم مراحي وي أبومبر زيقاتات سلام أب إيرترا نزتبهالي ولن تاو قجل زخونه بروفيسور أسمروم لقسه أبتا زأبروتد كابقص عسران حموشتن كساب قص 39 كا أسفير والله نزي أبلعلي إيرتروان تقماتو إثيوبيا زورده صقمن قفعن قبرو أسرات بوغنو ناي كلل تقراي بريزيدنت زنبرن نهزب إيرترا عزيز سألن بعل سلطانكا أبتالو أولاونتنا ديمقراسي بإثيوبيا تبل مصحفو نتزفتسم نبرا قفعتات كمخني اللقوا كمز قبليو بحصوت صحيفو ظلام بوغني كم قبر أسرات إيرتروان كبارورن كلو زخون بدل أي وردومن كبلاي كإلن اتوسانه بمسرتو قنوع يخوننبر أب فصاصمو اغن بوزو حقيقاتات زنبرو يو قال دليت تقمي أسفصمتي نإيرتراوان نفرارحو قبو يقبولو منباروم قبونا توهبوم كبارورو زقبوم سبات ناترفو كبارورو زيبولوم يبارورو خمز نبرو اتوم استبارورون نبروتوم كشتون كلو تودا ديبوم بحسر واقع يغزئلوم منبارو صنيحو تقاليعيو يبل قبر أسرات نتحكي كشفافن يفتن كقصلن كلها كم زيبل قال على وسب سلطان نا إثيوبيا إيرتراوان كبارورن كلو فيلاتاتومن تكالاتومن كم زغزئلوم ترازيغا خيترفه زفلطيو يخون انبر ناي حوحاتنا وي إيودق أمرارحا زبوزح مالتيو بحاده وي بخالق مس إيرتراوان أبز التأساسر وانجل تحيلوم بمنباروم بمستيات أبز تسرح قزاز نبر بإمني أي صوتن كم بزبهال ولا حانت خقورو زخقلو أي نبورون يبل ناتو قداي كشفافن النافتنا اتتكبار ناي مسقوابقن بوغعي نبرت إيرتراوان زميتكا أقافعقا نبرتهم مرساي نتهز بدما أبساجقا ناب إيرترا مسقواب كم كند علامان بمتكل بتحوحات زتخوص دس قمتي نيروم اتسقمتقن بتم لعلوت حالفتي بمتكلن بآخيبان زتوصدن أب صحوف السفرن نيرو قبر أسراتقن كشفافنو فتينو نتحكي حققن تقابيرا تترفاي قونتن جاملاوي مسقواب إيرتراوان كابي إثيوبيا رؤوي قهزت سو أو مسألة كوانتا نبرة قبرا ملت محبرة سب عالم كم تزقبا أسلا زي نبرة شفراويانة بزي كبيت ساطي قفعتاتو بصفحات كقصلون التبابعي ويوم قال وسونن لؤمن تقاومقن أي نبرن كبهالاي كالن أبود حبرات عقرات لعلويتي كومشنر سب أو مسل
ናይቲ እዋንቲ ዝነበረት ሜሪ ሮቢንሰን ብሓደ ሐምለ 1998 ዓመተ ምህረት ኣብ ዝሃበቶ መግለጺ በቲ ኣብ ልዕሊ ኤርትራውያን ዝፍጸም ዘሎ ምግሃስ ሰብኣዊ መሰላት ብዘይ መጠን ተሻቒለ ኣለኹም ብሕልፍኻ ኣብ ፓስፖርት ዝልጠፍ ዘሎ ተሰጊጉ እንደገና ክምለስ ኣይፍቀደሉን ዝብል ማሕተም ኣዝዩ ኣተሓሳሲብንሎም እዞም ተግባራት እዚኣቶም ቁልዓት ምግሃስ ናይቶም ኢትዮጵያውን ዝፈረመትሎም ኣብ ውዕል ኣድማሳዊ መሰል ደቂ ሰብ ከምኡውን ኣብ ኣህጉራዊ ኪዳን ብዛዕባ ሲቪላውን ፖለቲካውን መሰላት ዝሰፈሩ መሰላትን ናጽነታትን እዮም ክትብል ማሕበረሰብ ዓለም ኢትዮጵያ ነቲ ተግባር ከተቋርጾ ጽቕጢ ክገብር ጸዊዓ ነይራያ ኣብቲ እዋንቲ ሓያሎ ተጣበቕቲ ሰብኣዊ መሰላት ዝበሃሉ ውድባትን ውልቀ ሰባትን እውን ተመሳሳሊ መግለጺታት የውፅኡ ነይሮም እዮም ናትናኤል ክሌይን ዝተባሃለ ኣውስትራልያዊ ናይ ሕጊ ምሁርን ጠበቓ ላዕለዋይ ቤት ፍርዲ ደቡብ ኣውስትራልያ ንኣብነት ኣብቲ እዋንቲ ዝበሎ እቲ ተግባር ምስቲ ኣብ ቅድመ ካልኣይ ውግእ ዓለም ዝተፈጸመ ምስጓጉ ኣይሁድ ካብ ናዚ ጀርመን ኣመሳሲሉ ገሊጽዎ ነይሩ እዩ ንሱ ኣብ ከምዚ ዓይነት መደምደምታ ዝበጽሐ ካብ ኢትዮጵያ ምስ ዝተሰጉ ልዕሊ 60 ኤርትራውያን ሰፊሕ ቃለ መጠይቕ ብምክያድ ናብ መንግስቲ ኣውስትራልያ ዝቐርብ 50 ገጻት ዝሓዘ ጸብጻብ ድሕሪ ምድላው ብ9 መስከረም 1998 ዓመተ ምህረት ንማዕከናት ዜና ኣውስትራልያ ኣብ ዝሃቦ መግለጺ እዩ እዚ ውሱን መግለጺታት እዚ ግን ምስቲ ዝፍጸም ዝነበረ ግሰት ናይ ጭፍራ ወያነ ፍጹም ዝዳረግ ኣይነበረን ዕላማ ጃምላዊ ምብራር ሰለማውያን ኤርትራውያንን ኤርትራዊ መበቆል ዘለዎም ኢትዮጵያውያንን ብጭፍራ ወያነ ብቐደሙ ስርዓት ወያነ ጸጥታዊ ስግኣቱ ኢሉ ኸመኽንየሉ ነቶም ዝተገፍዑ ድማ ሰለይቲ ሻዕብያ ብምባል ክጥቁኖም ፈቲኑ እኳ እንተነበረ ዕላማ ናይቲ ምብራር ግን ብቐንዱ ንጸጥታዊ ጉዳይ ዝኾነ ምትእሳር ከም ዘይብሉ ማሕበረሰብ ዓለም ክግንዘቦ ግዜ ይወሰደሉን ምኽንያቱ 75,000 እሞ ኸዓ ዝበዝሑ ቆልዓ ሰበይትን ኣረጋውያንን ሰለይቲ ክበሃሉ መን ይኸኣምኖ ዝእመን እውን ኣይነበረን ዕላማ ናይዚ ጃምላዊ ምብራር ሰለማውያን እምበኣር ብቐንዱ ብመዳይ ስነ ኣእምሮ ንኤርትራውያን ምርዓድን ምድሃልን ብመዳይ ቁጠባ ኸዓ ቋምን ተንቀሳቓስን ንብረቶምን ጥሪቶምን ናይ ባንኪ ሕሳባቶምን ብምርሳይ ኣብ ድኽነት ከም ዝሽመሙ ምግባር ነቲ ነዊሕ ኩናት ክጻወር ኣይክእልኒ ተባሂሉ ዝተገመተ ቁጠባ ኤርትራ ድማ ጥራሕ ኢዶም ዝተባረሩ ዓሰርተታት ኣሽሓት ህዝቢ ተወሳኺ ጸቕጢ ፈጢርካ ንህዝብን መንግስትን ኤርትራ ምጭናቕ ምንባሩ ንጹር እዩ ዝነበረ እዞም ዝኣበስዎ ዘይብሎም ግዳያት ናይዚ እኩይ ዕላማ ዝኾኑ ግን መን እዮም ድሕረ ባይትኦም ከ እንታይ ይመስል ምርኣይ ንኣረመኔነት ናይቲ ስርዓት ናይ ስርዓት ጭፍራ ወያነ ኣጉሊሑ ዘርኢ እዩ ክንቅጽል ክቡራትን ክቡራንን ተኸታተልትና ቅድሚ መግዛእቲ ጣልያን ኣመንቲ ኦርቶዶክስ ኤርትራውያን ካብ ነዊሕ ጀሚሮም ብውልቆም ንትምህርቲ ክህነት ናብ ገዳማት ኢትዮጵያ ይኸዱ ምንባሮም ዝፍለጥ እዩ ካብዚኣቶም ዝበዝሑ ተማሂሮም ናብ ዓድታቶም እናተመልሱ ከገልግሉ እንከለዉ ውሑዳት ኣብኡ ናብራ መስሪቶም ከይተመልሱ ዝተረፉ ነይሮም እዮም ቀቅድሚ መግዛእቲ ጣልያን ነገስታት ኣቢሲንያ ኣብ ዝተፈላለየ ከባቢታት ናይ ሕጂ ኤርትራ ሰፊሕ ግፍዕን ዝምታን ኣብ ዝፍጽምሉ ዝነበርሉ እዋን እውን ነፍሶም ንምድሓን ዶብ ሰጊሮም ክዕቆቡ ዝተገደዱ ኤርትራውያን ስድራ ቤታት ነይረን እየን ብጉስነት ማለት ሳዕሪ ብላዕ ከምኡውን ሓደ ግዜ ብመውስቦ ናብ ዝተፈላለየ ከባቢታት ኢትዮጵያ ምስ ተንቀሳቐሱ ምስ ግዜ ኣብኡ ተጣይሶም ዝሰረቱ እውን ውሑዳት ኣይኮኑን ግዛኣት ጣልያን ዝመረሮም ካብ ሰራዊት ኢጣልያ እናኸድዑ ናብ መሬት ኢትዮጵያ ክዕቆቡ ዝኸዱ ዝነበሩ ኤርትራውያን ዓሳክር ጣልያን እውን ውሑዳት ኣይነበሩን በዚ ድማ ኣብቲ ታሪኻዊ ውግእ ዓድዋ ኾነ ጣልያን ንኢትዮጵያ ኣብ ዝወረረትሉ ማለት ኣብ 1935 ዓመተ ምህረት ኣብ ጎኒ ኢትዮጵያውያን ኮይኖም ኣንጻር ጣልያን ዝተዋግኡ ብዙሓት ኤርትራውያን ነይሮም እዮም እዞም ብዝተፈላለየ ምኽንያት ናብ ኢትዮጵያ ዝሳጎሙ ኤርትራውያን ክሳብ 4-5 ወለዶ ኣብቲ ሃገር ተቐሚጦም
ምስቲ ሕብረተሰብ ተዋሂዶም ገሊኣቶም ተዋሲቦም ንነብሶም ከም ኢትዮጵያውያን ዝፈልጥዋ ዝነበሩ እዮም። እቶም ንቑላት ዘኣፕሩትድ ብዝብል ኣርእስቲ ብዜጋታት ንሰላም ኣብ ኤርትራ ተሓቲሙ ዝተዘርግሐ ውፅኢት መጽናዕቲ ከም ዘረጋግጾ ኸኣ 12 ሚእታዊት ካብቶም ኣብ ዓመተ 1998 ዝተሰጉ ኤርትራውያንን ኢትዮጵያዊ መበቆል ዘለዎም ኤርትራውያንን ምስ ኢትዮጵያውያን ዝተመርዓዉ መጻምቶምን ደቆምን ገዲፎም ዝተባረሩ ምዃኖም እዩ። እቶም ካልኦት እውን እንተኾነ ዋላ ኸይተዋሰቡ ብብዙሕ መዳይ ምስቲ ሕብረተሰብ ናይ ኢትዮጵያ ተኣሳሲሮም ምስ ቋንቋን ባህልን ክብርታትን ናይቲ ኢትዮጵያ ተዋሂዶም ዝቕመጡ ዝነበሩ እዮም። እቲ ዝበዝሐ ስደት ኤርትራውያን ናብ ኢትዮጵያ ድሕሪ ጎበጣ ኤርትራ ብኢትዮጵያ ናይ ስርዓት ሃይለ ስላሴን ደርግን ደይመደይሎም ኣብ ኤርትራ ዝነበረ ቁጠባ ንምዕናው ሓያሎ ትካላት እናመሓዉ ናብ ኢትዮጵያ ኣብ ዘጉዕዝሉ ዝነበሩ ግዜ ዝተፈጸመ እዩ። ብሰንኪ ብዙሓት ኤርትራውያን ሽቕለት ንምርካብ ናብ ኢትዮጵያ ክስደዱ ተገዲዶም እዮም። ድሕሪ ናጽነትካ ውሕዳት ሃገራዊ ኣገልግሎቶም ዝወዱ ኤርትራውያን መንእስያት ናይ ወፃኢ ሃገር መገሻ ንምስላጥ ንምዝዋር ቤተሰብ ንምብጻሕ ወዘተ ናብ ኢትዮጵያ ዝኸዱ ነበሩ። ሓያሎ ካብቶም ንነዊሕ እዋን ብቋዋምነት ኣብ ኢትዮጵያ ዝቕመጡ ዝነበሩ ኤርትራውያንን ኤርትራዊ መበቆል ዘለዎም ኢትዮጵያውያንን ሳላቲ መለለይ ህዝቢ ኤርትራ ዝኾነ ናይ ስራሕን ጻዕረኝነትን ባህሊ ኣብ ዝሓዝዎ ዓይነት ስራሕ ሁርኩታትን ዕውታትን ነይሮም እዮም። በዚ ኸኣ ጽቡቕ ኩነታት መነባብሮ ዝነበሮም ውሕዳት ኣይኮኑን። ዝበዝሕ ካብቲ ኣብ ዝተፈላለየ ከባቢታት ኢትዮጵያ ኣውራ ድማ ኣብ አዲስ አበባ ዝነበረ ቁጠባውን ንግዳውን ትካላት ከም ጋራጃት፣ ዋኒን ትራንስፖርት፣ ናይ ኤሌክትሪክ ንግድን ስራሕን፣ ትካላት ጽርበት ዕንፀይትን ሓጺንን፣ ትካላት መቀያየሪ ቁሑ መካይንን ናይ ህንፃ መሳርሒታትን ብኤርትራውያን ዝውነን ዝነበረ እዩ። እዞም ግቡእ ግብሮም እናኸፈሉ ብሕጊ ዝሰርሑ ዝነበሩ ኤርትራውያን ኣብ ቁጠባ ናይቲ ሃገር ዝነበሮም ኣበርክቶ ብቐሊሉ ዝግመት ኣይኮነን። ንኢትዮጵያ ኣማዕቢሎም እዮም። ብዘይካዚኦም ብዙሓት ክኢላታትን ምሁራትን ኤርትራውያን ኣብ ከም ቴሌኮሙኒኬሽንን ሓይሊ ኤሌክትሪክን ዝኣመሰለ መንግስታዊ ትካላት፣ ካልኦት ኣብያተ ጽሕፈት መንግስቲ ከምኡውን ኣብ ዝተፈላለዩ ዘይመንግስታውያን ማሕበራትን ኤምባስታትን ይሰርሑ ነበሩ። ካድረታት ስርዓት ወያነ ነዞም ኣብ ኢትዮጵያ ዝቕመጡ ዝነበሩ ሰብጸጋ ኤርትራውያን ብኣንጻር እቲ ስርዓት ወያነ ኣብ ኢትዮጵያ ስልጣኑ ኸደልድል ብንዋትን ካልእን ዝገበርሉ ደገፍ ብዓይኒ ቅንኢ ይጥምትዎም ምንባሮም ዘረጋግጽ እቲ ናይ ምስጓግ ስጉምቲ ምስ ተኣወጀ ተቐዳዲሞም ዒላማ ዝገበርዎም ነዞም ትካላትን መንበሪ ኣባይትን ዝውንኑ ደሓን ዝኾነ ቁጠባውን ማሕበራውን ቦታ ዝነበሮም ዝበዝሑ ኸኣ ኣብ አዲስ አበባ ዝቕመጡ ኤርትራውያን እዮም ነይሮም። ካብቶም ኣብ ፈለማ ናይ ምስጓግ ዙርያታት ዝተሰጉ ልዕሊ 35 ሚእታዊት ናይ ገዛእ ርእሶም መንበሪ ኣባይቲ ዝነበሮም ወነንቲ ትካላትን ወነንቲ ዓበይቲ ናይ ጽዕነት መካይንን ማሽነርታትን ምንባሮም ከዓ መጽናዕቲ ዜጋታት ንሰላም ኣብ ኤርትራ ይረጋግጽ እዩ። ሓደ ካብ ዓበይቲ ዕላማታት ናይቲ ምስጓግ ንብረት ኤርትራውያን ምዝማት ብምንባሩ መብዛሕትኦም ካብዞም ዝተሰጉ ንብረቶም ሕጋዊ ውክልና ክገብርሉ እውን ኣይተፈቕደሎምን፣ ዕድል እውን ኣይተዋህቦምን። ካድረታት ወያነ ነዞም ኤርትራውያን እናለቐሙ ኣብ ማዓስከራት ዳጒኖም ክምርምርዎም እንከለዉ ዘቕርብሎም ዝነበሩ ክስታት ኣብ ረፈረንደም ኣድሚጽኩም፣ ኣብ ሃገራዊ ኣገልግሎት ተሳቲፍኩም፣ ኣባላት ማሕበረኩም ኢኹም፣ ኣባላት ህግደፍ ኢኹም፣ ኣብ ክረምታዊ ማእቶት ተሳቲፍኩም ነርኩም፣ ናብ ኤርትራ በጺሕኩም ነርኩም ወዘተ ወዘተ ዝብል ነበረ። እዚ ዝተጠቕሰ ከም ዓብ ገበን ዝቝጸር ኮይኑ ኣብዚ ኩሉ ንዘይተሳተፉ ኸኣ ምኽንያት ንምድላይ ኣቦኻ ወይ ኣዴኻ ኣበይ ዓዶም ዝብል ሕቶ ብምቕራብ ስም ናይ ኤርትራ ዓዲ እቶም ዝተሓቱ እንተጠቒሶም ብቐጥታ ክባረሩ ዝብል ውሳኔ እውን ይውሰደሎም ነበረ። እዞም ኤርትራውያን ኤርትራዊ መበቆል ዘለዎም ኢትዮጵያውያንን ድሕሪ ናጽነት ኤርትራ በቲ ኣብ መንጎ ህዝባዊ ግንባርን ወያነን ኣብ ቃልሲ ዝተመስረተ ዝምድናን ከም ውፅኢቱ ኸኣ ኣብ ክልቲኣተን ሃገራት ዝሰፈነ ሰላምን ምሕዝነትን ክልቲኣቶም ህዝብታት እምብዛ ሕጉሳት ብምንባሮም ክሳዕታ ወያነ ብልዕሊ ኤርትራ ወራር ዝኣወጀላ ሰዓት ደገፎም ንስርዓት ወያነ ፍጹም ቁጥብ ኣይነበረን። ኣብቲ ፈለማ ዓመታት ከዓ እቲ ስርዓት ክሳብ ዝድልድል እዞም ኤርትራውያን እዚኣቶም
ገንዘብ ብምውፃእ ኮነ ጸጥታን ረግኣትን ናይ ከባቢኦም ማለትና ኢትዮጵያ ብምሕላው ኮታ ኣብ ኩሉ እቲ ስርዓት ዝጠልቦ ዝነበረ ምትሕግጋዝ ልዑል ኣበርክቶ ይገብሩ ነበሩ። ብዜጋታት ንሰላም ኣብ ኤርትራ ዝተኻየደ መጽናዕቲ ከም ዘመልክቶ ካብቶም ጭፍራ ወያነ ብግፍዒ ካብ ዝተፈላለየ ከባቢታት ኢትዮጵያ እናኣከበ ዘባረሮም ልዕሊ 75,000 ኤርትራውያን 700 ኣብቲ ወያነ ካብ 1991 ክሳብ 1993 ስልጣኑ ንምርግጋእ ሰላምና መረጋጋት ብዝብል ስም ዘቆሞ ናይ ጸጥታ ሓይሊ ብረት ዝዓጠቑን ንምርግጋእ ናይቲ ስርዓት ብዝገበርዎ ኣበርክቶ በቲ ጭፍራ ናይ ምስጋና ወረቐት ዝተቐበሉን እዮም ዝነበሩ። እቲ መጽናዕቲ ብተወሳኺ 6.8 ናይቲ ፓርቲ ማለት ኣብ ውድባት ኢህወደግ ኣባልነት ዝነበሮም 19.6 ገንዘብ ብምውፃእ ነቲ ፓርቲ ማለት ንኢህወደግ ዝድግፉ ዝነበሩ 45.2 ከዓ ኣብ ግዜ ምርጫ ንኢህወደግ ዘድመፁ ኤርትራውያን እዮም ነይሮም። ድሕሪ ናጽነት መንግስቲ ኤርትራ ኣብ ኢትዮጵያ ይኹን ኣብ ዝተፈላለየ ወፃኢ ሃገራት ዝርከቡ ኤርትራውያን ምስቲ ብስደት ክቕመጥዎ ዝጸንሑ ሃገር ዘሎም ምትእስሳር ኣብ ግምት ብምእታው ድርብ ዜግነት ክሕዙ ምፍቃዱ ዝፍለጥ እዩ። እንተኾነ መንግስቲ ኢትዮጵያ ኣብታ ሃገር ድርብ ዜግነት መሓዝ ከም ዘየፍቅድ ብምግላጽ ኣብ 1993 ማለት ደድሕሪ ረፈረንደም ኤርትራውያን ሓድዩ ማለት ኢትዮጵያዊ ወይ ኤርትራዊ ዜግነት ክመርጹ እዩ ኣገዲድዎም። በዚ ድማ እቶም ንነዊሕ ዓመታት ኣብ ኢትዮጵያ ዝተቐመጡን ዝሰረቱን ንብረት ዘጥረዩን ዜጋታት ናይ ኢትዮጵያ ዜግነት ክመርጹ ባህርያዊ ነይሩ። መጽናዕቲ ዜጋታት ንሰላም ኣብ ኤርትራ ከም ዘመልክቶ ካብቶም ወያነ ዘባረሮም 10,000 ኤርትራውያን እቶም 83.3 እቲ ንኢትዮጵያውያን ዝወሃብ መንነት ወረቐት ዝነበሩ እዮም። ነቶም 5.6 ትሕቲ ዕድመ ብምዃኖም ወረቐት መንነት ዘይነበሮም ገዲፍካ ከዓ 9.5 ጥራዮም ኣብ ቀረባ ግዜ ናብ ኢትዮጵያ ብምእታው ኢትዮጵያዊ መንነት ወረቐት ዘይሓዙን ዘይነበሮምን ምስጓጉ ናይዞም ብሕጊ ኢትዮጵያዊ መንነት ዝተዋሃቦም ሰባት እምበኣር ብቐንዱ ነቲ ዝኾነ ዜጋ ብዘይፈቓዱ ኢትዮጵያዊ መንነቱ ክሕከኽ ኣይክእልን ዝብል ዓንቀጽ 33 ሕገ መንግስቲ ናይ ጭፍራ ወያነ ዝጠሓሰ ቁሉዕ ዓመጺ ነይሩ። ጭፍራ ወያነ ንሹምዩ ሕገ መንግስቲ ዘቕውም እምበር ብተግባር ኣይሰርሓሉን እዩ። ኣብ ዝደለየ እዋን ክፍሕሮን ክብርዞን ከም ድሌቱ ዝኸደሉ እዩ። ኣብ ዝደለየ እዋን ክስርዞን ከም ድሌቱ ገይሩ ክሰርሓሉን ከዓ ዝዓግቶ የብሉን ነዚ ጭፍራ። ጀምላዊ ምስጓግ ኤርትራውያን ካብ ኢትዮጵያ ርኡይ ግህሰት ሰብኣዊ መሰል ብምንባሩ ዋላ እኳ ከምቲ ዝድለ እንተዘይነበረ ማሕበረሰብ ዓለም ነቒፍዎ እዩ። ካብ ውድብ ሕቡራት ሃገራት ጀሚርካ ሓያሎ ሃገራት ብውልቅን ተጣበቕቲ ሰብኣዊ መሰላትን ወቐስኦምን ስክፍቶኦምን ገሊጾም እዮም። ግን ከምቲ ዝድለ ኣይነበረን። በቲ ሽዑ ዝመጽእ ዝነበረ ተቃውሞታት ዝነደረ ነፍሲሄር ቀዳማይ ሚኒስተር መለስ ዜናዊ ናይ ኢትዮጵያ ዝነበረ ሓለቓ ጭፍራ ብ9 ሐምለ 1998 ምስ ጋዜጠኛታት ውሽጢ ሃገር ኣብ ዘካየዶ ቃለ መጠይቕ ሃገሩ ዝኾነ ወጻእተኛ ብዘይ ዝኾነ ይኹን ምኽንያት ክትሰጉግ ሙሉእ መሰል ከም ዘለዋ ጠቒሱ ከምዚ ዝብል ወትሩ ዘይርሳዕ ናይ ብዳዕ ቃላት ከም ተዛረበ ዝዝከር እዩ። እዚ ቅድሚ ርብዒ ዘበን ዝበሎ ነፍሲሄር መለስ ዜናዊ ሓለቓ ጭፍራ ወያነ ተዘካሪ እዩ። ከም ብበልኩም ኣብ ኢትዮጵያ ዝነብር ዝኾነ ወጻእተኛ ኤርትራዊ ይኹን ጃፓናዊ ወዘተ ብሰናይ ፍቓድ መንግስቲ ኢትዮጵያ ጥራሕ ዝነብር። መንግስቲ ኢትዮጵያ ሕብሪ ዓይንኻ ኣይተፈተወናን ውፃእ እንተይልዎ ብዘይ ዝኾነ ሕቶ ነቲ ትእዛዝ ከኽብሮ ጥራዩ ዘለዎ ይብል እዚ ሓመድ በሊዕዎ ዘሎ ሓለቓ ሸፋቱ ጭፍራ። መንግስቲ ኤርትራ ከም ግብረ መልሲ ናይቲ ወያነ ኣብ ልዕሊ ኤርትራውያን ነበርቲ ኢትዮጵያ ዝወሰዶ ሰፊሕ ናይ ምእሳርን ምስጓጉን ስጉምቲ ኣብ ልዕሊ ኢትዮጵያውያን ነበርቲ ኤርትራ ዝወሰዶ ስጉምቲ ኣይነበረን። በንጻሩ እኳ ደኣ ሃገራዊ ባይቶ ኤርትራ ብ26 ሰነ 1998 ዓመተ ምህረት ኣብ ዘካየዶ ኣኼባ ብኣንጻር እቲ ስርዓት ወያነ ዝተኸተሎ ጸረ ሰብኣውነት ፖሊሲ መንግስቲ ኤርትራ ኣብ ልዕሊ ኢትዮጵያውያን ዝኾኑ ናይ ተጻብኦ ስጉምቲ ከም ዘይወስድ ኢትዮጵያውያን ኣብ ኤርትራ ብሰላም ናይ ምንባር ምስራሕን ምንጋድን ትካላት ናይ ምክያድን መሰሎም ሕልው ምዃኑ እዚ መሰል እዚ ኸ
بزخون عقباب وي أكال مزتحاس ترعان كقربو مسل كم زلوم إذ بوليس زي اتقجت زيادة انت عرقون فوتسم كم زي كير زفلته وقعو مجلسيو أو سيوم كابيني منغست إرترا كم أكال نايزي سبقاوي التحزازي منغست إرترا أب كويناز تمارهو واتهادرات شفرا ويانا خيترفه بسبقاوي تحزا أبرئس مكنغان بعسران شمونتن نحاسة شحن شعاتميتن تسعن شمونتن كمر آيا سناي دليتون نسلام زلو قربنتن نتو ما فلما معالتات قداماي ورار ويانا استمارهو سبعان حدن مرخات واتهادرات شفرا ويانا بناس علقيقو ناب عدوم مفناو كوينات تقاريسو اتو قداي بسلمان حقاون مقدخ فتاح نزنبرو دليتن امنتن زقلح زنبريون ازقن بشفرا ويانا كم دخاميو تتأميتو مسقوابو إرتراوان كاب إثيوبيا أوشتو بزوح زاس دمم ناجي كانن يساب أونتن زانتاتات زحاقو فيم اتحادي كاب تحادي زقدد يوم حادي كاب علاماتات نايت مسقواب هزبي مرعاد مجناغن بسقاي محقواسن منبارو زقلح اتداي مدايل كاز فتسام زنبره سدرابيتات ناي مبتتانن بستفلالي أقبات سبات ناي مسقاين تقبارين يروم شفرا ويانا سيطاناوي سرح يسرحهم بحمق تقبارات وي سقايات ناي سباتكا يحقوس نبره نابنت نسبعي مسدوكو قريفكا سبيتي نبينا مبرار وي بنصارو سبعين سبيتن سوقيكا قلعو بينهم مقداف علامو بسقاي سبات محقواس نبر كال ترجمون كوهابو أي كالن أبتقدامي عمات مالت أبشحن شعاتميتن تسعين شمونتن عمات مرت كابز تسقو لعلي 4,000 زيغاتات اتوم 5,000 بزينا باي هصانات دقوم مسغور بابتي وي سرحتنيا غزا غريفوم مستبارور مخانم مصنعت زيغاتات إرتران سلام يحبريم صبصبا بإرترا زنبره كوميتي قيح مسقل كم زحبرو خا كم منغوزوم تسقو 2,600 هصانات دايما دايلكا كابولدون فليخا زتسقو نبروم حراس كابنا صلا فليخا مبرار حمام حرسز تتحزا نفس صورات مستوم كالوت حويسكا مبرار أما قدي زحر ساون بوزحات سلز نبرا ناصلاتات مسديتاتهم كمون دك 8-9 عمت أرقاوان أما قناي مدبرات داوغنكا مقبن مدهانيتن كياتوم مخلكال أب حكم الناس دقسو وتصعت انتلاي كي ترفه حدش مطبحت زقبرو كبعراتهم وسيتكا مستوم زسقوغو مسنباروم نا أمرو حماماتن أما قدس ترقبو قلعون كي ترفه كونتاتهم كيت صارخا مبرار نقل خابتهم دوب سوغروز نبرو بفنجي زلو خبابيتات كم زحلفو مقبار تمراريحهم دوباب سوغر لقوانكا بدحريت تغسو خفيتكا مش إنا وزته اتقفعي زرزراتو بوزعيوم قفعي نحالف تشفرا ويانا قزيان نبرتن حلف ايو اتبسلاقن ايرسعنيو نبرتن جنزبن إرتروان نمقبات كاموس قواب كان دحنكم إنا نابلكا بلع وسيدكا قتبكع بدحريو تماليسكا مبرار قال إرتروان نبرتهم نموقان بمحساب كاب 50,000 كساب 100,000 بر بلع نخدرتات ويانا خمزهابو مصنعت زيقاتات إرتران السلام يرقاقس يوم نبراتكم بحسر واقا كنقزعلكم النابلكا مبسجاو نابنت حن سبيتي واقا أشحاز زخونة تلفزيونا ب400 بر كنقزعلكينا مسبلوا أب قدمتهم كادرتات ويانا كاب نسخاتكم ب400 بر توصدوا عمريت كدربيا بمبال عمريت دربيا كم زحم ششتا تقلص كالقون الله اتزانتا أزيو زحن أزيو زسكحكحنيوم أم نفس وكفو القصب استفتسم بدلن قفعن صوي خان تزاريب كانون زودا ايكونن ناي ويانا قفعي زرزيركا اي ودانيوم كم بسلاخا نقول لقزي كنسكروينا ازي ابتبوزح تعذاب زلو ختماتاتن حوص ختماتاتن زفتسم زنبرا خوينو ابت مسكار زيبلو رحوق قطرا زفتسم زنبرا زمتان قفعن كأمو زقددايوم كاب إثيوبيا كاب ستسقو أستا 75,000 زيقاتات اتوم لعل 10,000 كاب قطرات تقراي بفلايكا كاب ورداتات معراب تقراي زتسقوقو زنبوريوم إذا خبابيتات زي لك كم معراباوي إرترا نقصنة محرسن كاب كبساتات إرترا زتنقصاقصو إرتراوان دنبتاتن عدتاتن مسريتهم
ንነዊሕ ዓመታት ዝተቐመጥዎ እዩ ኣብ ወረዳ ኣዲያቦ ንኣብነት ኣብ ትግራይ ኤርትራውያን ብብዝሒ ዝቕመጥዎን ዓሰርተታት ዓድታት ነበራ ስርዓት ወያነ ነዞም ብሕርሻ መነባብሮኦም ዝመርሑ ዝነበሩ ኣሽሓት ኤርትራውያን ስድራ ቤታት ካብ መረብ ቤቶም በንቂሩ ኣባይቶም ጥሪቶምን ንብረቶምን መንዚዑ ታቦትን ንብረትን ናይ ልዕሊ 50 ዝኾና ብኤርትራውያን መራሕቲ ሃይማኖት ዝካየዳ ኣብያተ ክርስቲያን ከይተርፈ ከም ዝሃገሮ መጽናዕቲ ዜጋታት ንሰላም ኣብ ኤርትራ ኣብታ ዘኣፕሩትድ ፓርት 3 ብምግላጽ እቲ ኣብ ኣዲያቦ ኣብ ልዕሊ ሓረስቶት ስድራ ቤታት ዝተፈጸመ ጃምላዊ ምብራር ዓሌት ናይ ምጽጻይ መልክዕ ዝነበሮ ኣዝዩ ኣስካሕካሒ ተግባሩ ምንባሩ ኸዓ እቲ መጽናዕቲ የነጽርን የረድእን እምባርከስ ክቡራንን ተኸታተልትና ንሎሚ ግፍዐኛ ጭፍራ ወያነ ኣብ ምስጓጉ ኤርትራውያንን ኤርትራዊ መበቆል ዘለዎም ኢትዮጵያውያንን ዝፈጸሞ ግፍዒ ዘተኮረ ትሕዝቶና ኣብዚ ፈጺምና ኣለና ሳብስክራይብ ሼርን ላይክን ከይትዝንግዑ ኣብ መወዳእታ ኸ ነዘኻኽረኩም ሰላም ወሰናይ ዓወትና ሓፋሽ